ኣብቶም ኣብነታት ቀንዲ ህወሓት ንሕና ድሕሪ ሕጂ ኣይ ክልል ኣይ ሃገር ኮይና ንኸደሉ ዘለና ግዜ ባጀት ምስ ማእከላይ መንግስቲ ኣብ ዘይብልና ግዜ ንሕና ሃገር ኢና ኢልና እንተኣወጅና እውን ዝኽልክለና የለን ኣብ ዝበሃለሉ ዘሎ ግዜ ከም ካልኦት ሓይልታት ከዓ ኢትዮጵያውነት ሓደ ኢትዮጵያውነት ኢሎም ዝፅውዑ ናይ ፋኖ ሓይልታትን ካልኦት እውን ናይ ኦጋዴን ናይ ዓፋር ሓይልታት እቲ ዘልዕልዎ ዘለዉ ሕቶታት መሲ ህወሓት ዘልዕሎ ሕቶታት ብሓባር ክኸይድ ዘይክእልን ፋኖ ከዓ ብፍላይ ኣብ ምዕራብ ትግራይ ዋንነት ናይ ሓባር ምርድዳእ ዘይተበፅሖን ኣብ መንጎ ህግደፍን ህወሓትን እውን ካብቲ ስክፍታ ዝፈጥር ነጥብታት ሓደ ፅባሕ ንግሆ ኣብ መንጎ ፋኖን ኣብ መንጎ ህወሓትን ምምራፅ ምስ ዝህሉ ህግደፍ ንፋኖ ወጊኑ ነቲ ኣብ ትግራይ ዘሎ ነገራት በቲ እሱ ዝደልዮ መንገዲ ንኽጥምዝዞ ክኸደሉ ዝኽእል ተኽእሎ ልዑል ምዃኑን ናይዚ ተፈጢሩ ዘሎ ካውንስል ቀንዲ ዕላማ ንኣብይ ኣሕመድ ካብ ስልጣን መልዓሊ ኢልካ ሓዊልካ ዝዝረበሉ ግዜ ናይ ደገ ሓይልታት ነዚ ንምግባር ሙሉእ ኢንቮልቭመንት ይገብራ ኣለዋ ኢልካ ምኽሳስ ሕጂ እውን ዘይተርፍ ዝመፅእ ምዃኑ እንዳተፀበኹ ኤርትራ፣ ሱዳን፣ ግብፂ ነዚ ውሽጣዊ ጉዳያትና ዝምዕብል ዘሎ ነገር ቀጥታውን ተዘዋዋርን ኢድ ኣለዎን ብምባል ማእከላይ መንግስቲ ኢትዮጵያ ዘሎ ፒፒ ክኸስስ ምዃኑ ክንፅበዮ ኣለና ወላ እኳ ብቐጥታ ኣትዮም ኣብ ከምዚ ኣለና መዝላ ኣልያንስ ኣለና ብፅምዶ ኣለና ዝበሃል ነበረ እንተተረፈ ሎው ፕሮፋይል ሒዝካ ብድሕሪት ኮንካ ንኩሎም እንዳወሃሃድካ ነቲ ኣብ ኢትዮጵያ ዝፍጠር ፖለቲካዊ ሃዋህው ላዕለዋይ ኢድ ሃሊካ ክትከይድ ምድላይ ምስርሑን ንነዊሕ ዝኸድሉ ዘለዉ ጉዳይ ይህግደፍ ከምኡ ኮይኑ ግን እንታይ ሳዕቤን ሒዙ ክመፅእ ከም ዝኽእል ኩናት እንተተላዒሉ ንኻበይ ስጋዓበይ ክልክም ከም ዝኽእል እቲ ናይ ድሮን ዓቕምን ናይ ቴክኖሎጂ ዓቕምን ኣሚኑ ናብ ኩናት ክኣቱ ዝኽእል ፒፒ ነቲ ኣብ ልዕሊኡ ዝግበር ዘሎ ውዲት ከፍሽለሉ ዝኽእል ኩነታት ንምፍጣር ካብ ትፅቢት ሰባት ወፃኢ እቲ ኩናት ኣብ ውሽጢ ኢትዮጵያ ዘይኮነ ካብ ኢትዮጵያ ወፃኢ ንምግባር እውን ሓቐነታት ክህሉ ምዃኑ ክንግንዘቦ ኣለና